ፖሊስ ስለ ዝከሓደና ክፈርስ ኣለዎ ብዝብል ምኽንያት ኣባላት ፖሊስ ዝበተኑ ደብረጽዮን ገብረሚካኤል ደጊሞም ንመኸተ ተዳለዉ ክብሉ ተሰሚዖም። ቢልዮናት ገንዘብ ኣጠፋፊኦም መርከብ ምልእቲ ደሃይ ዘጥፍኡ ጀነራል ክንፈ ዳኘው ድማ ሓርነት ትግራይ የገድሰና እዩ ክብሉ ተዛሪቦም ኣለዉ። ኣብ ትግራይ ዝካየድ ዘሎ ሓይሊ ዝመልኦ ወተሃደራዊ ግፋ ብላዕለዎት ወተሃደራዊ መራሕቲ ትግራይ ይምራሕ ከም ዘሎ ተሓቢሩ። ሓደ ተጣባቂ ሰብኣዊ መሰል ትካል ነዚ ኣብ ትግራይ ብግዴታ ዝግበር ዘሎ ወተሃደራዊ ግፋ ገበን ኲናት ክብል ፈሪጅዎ። ጀነራል ታደሰ ቤት ጽሕፈቶም ብህወሓት ካብ ዝምንጠሉ ንደሓር ካብ ጫፍ ክሳብ ጫፍ ንወተሃደራውን ፖለቲካውን መሓውራት ዶክተር ደብረጽዮን ኣብ ምዝራግ ይነጥፍ ከም ዘሎ ተገሊጹ። መንግስቲ ሻዕብያ ንህወሓት ክህቦ ቃል ካብ ዝኣተዎ 120 ነዳዲ ዝጸዓና ተስሓብቲ መኻይን እተን 10 ጥራይ ብምስዳድ ኣብ ውሽጢ ኣዘዝቲ ሰራዊት ትግራይ ኣፈላላይ ከም ዝተፈጠረ ጸብጻባት ይሕብሩ። ኣብ ቀረባ እዋን ንሓደ ጀነራል ስርዓት ብልጽግና ብምቕታሉ ፖለቲካዊ ልዕልና ዝረኸበ ሓይልታት ፋኖ ካብ ዓርቢ ጉንበት 21 ጀሚሩ ንተኸታታሊ ሓሙሽተ መዓልቲ ኩሎም መስመራት መጓዓዝያ ንተሽከርከርቲ ዕጹው ምዃኖም ኣዊጁ። ኤርትራ ኣብ ዞባ ቀርኒ ኣፍሪካ ኣብ ዝርከብ ሃገር እታ ዝተረጋግዐት ጥሙር ሓደ ሰራዊት ዘለዋ ሃገር ምዃና ሓድሽ ትንታነ ኣረጋጊጹ። ይኹን እምበር ኣብ ኤርትራ ዘሎ ስርዓት ዘላቕነት ዘይብሉ ጽኑዕ ቁጠባ፣ ሕጽረት ሓይሊ ሰብ ዘለዎ ብምዃኑ እታ ሃገር ኣብ መጻኢ ዓበይቲ ብድሆታት ውሽጣዊ ጸገማት ይጽበይዋ ከም ዘለዉ ርእይቶ ወሃብቲ እንዳሞገቱ ይርከቡ። ሓይሊ ኣየር ኣሜሪካ ኣብ ኢራን መጥቃዕቲ ድሕሪ ምፍጻሙ ወተሃደራዊ ሓይሊ ኢራን ኣብ ልዕሊ ወተሃደራዊ መዓስከር ኣሜሪካ መጥቃዕቲ ከም ዝፈጸመ ገሊጹ። ሰላም ጥዕና ይሃበለይ ተኸታተልቲ ትግርኛ ዜና። ንሰዓት ዝሓዝናዮም ዜናታት ብቐንዲ ቀንዲ ነጥብታት ፈሊምናዮ ኣለና። ሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ክነስግረኩም። ደብረጽዮን ገብረሚካኤል ፖሊስ ትግራይ ክዳሎ ኣዚዙ። ፖሊስ ስለ ዝከሓደና ክፈርስ ኣለዎ ብዝብል ምኽንያት ኣባላት ፖሊስ ዝበተኑ ደብረጽዮን ገብረሚካኤል ደጊሞም ንመኸተ ተዳለዉ ክብሉ ተሰሚዖም። ንሶም ብፖሊስ ዘይምትእምማን ውሽጣዊ ሰላም ከረጋግጽ እንተደልዩ ድማ ናይ ደገ ሓይሊ ንምክልኻል ተሳሒቡ ዳግም ዝተጣየሸ ትካል ብምዃኑ ንኽልቲኦም ተልእኾ ወትሩ ድልዋት ክትኾኑ ይግባእ ኢሎም። ኣዘዝቲ ዞባ ወረዳ ሓዊሱ ኣመሓዳድራ ፖሊስ ትግራይ ዘሳተፈ ገምጋም ኣፈፃፅማ ስራሕ ኣብ ከተማ መቐለ ዝሳለጥ ዘሎ እንትኸውን ኣብ ምክልኻልን ምፅራይ ካልኦት ሞያታት ፖሊስ ዝነበረ ኣፈፃፅማ ስራሕ ተገምጊሙ ኣሎ። ካብቶም ብጥንካረ ድኽመት ዝተፈላለዩ ፍፃመ ትምህርቲ ወሲድካ ቀፀልቲ መደባት ንምዕዋት ዝዓለመ ምዃኑ ኣብቲ መድረኽ ተንፀባሪቑ ኣሎ። ኣብቲ መኽፈቲ እቲ መድረኽ ተረኺቦም መምርሒ ስራሕ ዝሃቡ ንግዜያዊ ምምሕዳር ትግራይ ብምዕላው መንግስቲ ከም ዝመስረቱ ዝኣወጁ ንዓርሶም ፕሬዚዳንት ብሄራዊ ክልላዊ መንግስቲ ትግራይ ዝሰየሙ ደብረጽዮን ገብረሚካኤል ፖሊስ ትግራይ ዝደለዮ ክፍጽም ዘኽእሎ ሓድሽ ውሕሉል ዓቕሚ ዘለዎ ትካል ምዃኑ ገሊጾም። ዘተኣማምን ውሽጣዊ ሰላም ብምስፋን ኩነታት እንተሓመቐ ድማ ደጋዊ ሓይሊ ክከላኸል ዘኽእሎ ቁመና ወኒኑ ዕማም ወሲኹ ዳግም ዝተጣየሸ ስለ ዝኾነ ንኽልቲኡ ተልእኾ ወትሩ ድልዋት ክትኾኑ ይግባእ ኢሎም። ኣብ መኸተ ኣይተሳተፍኩምን ብዝብል ልዕሊ 3000 ነባር ኣባል ፖሊስ ካብ መሃያ ራሽን ስራሕ ቦታ ለቒቖም ክወፁ ከም ዝተገበሩ ግዳያት ኣባላት ፖሊስ ተሓለቕትን ሰብኣዊ መሰል ከሲሱ። እዚ ከምዚ ኢሉ እንዳሃለወ ቢልዮናት ገንዘብ ኣጠፋፊኦም መርከብ ምልእቲ ደሃይ ዘጥፍኡ ጀነራል ክንፈ ሓርነት ትግራይ የገድሰና እዩ ክብሉ ተሰሚዖም። ቃልሲ ትግራይ ካብ ብሄራዊ ዕብላላ ሓራ ንምውፃእ ዝተኻየደ ቃልሲ እዩ ክብል ድማ ሜጀር ጀነራል ክንፈ ዳኘው ተዛሪቦም። ሜጀር ጀነራል ክንፈ ዳኘው ቃልሲ ህዝቢ ትግራይ ካብ ብሄራዊ ዕብለላ ሓራ ንምውፃእ ዝተገበረ ቃልሲ እዩ ዝበሉ እንትኾኑ፣ ህዝቢ ትግራይ ዘረጋግፆ ዓወት ጉንበት 20 ድማ ወርቃዊ ክብረ በዓሉ እዩ ኢሎም። ኣብዚ ሕዚ እዋን ንዓወታት 20 ጉንበት ንምድህሳስ ዝግበር ዘሎ ወፍሪ ናይቲ ዝተስዓረ ስርዓት መቐፀልታ ዘረጋግፅ ኣካላት እዮም ድሕሪ ምባል፣ ነቲ ኣብዚ ዋጋ ኣጋጢሙና ዘሎ ፀገም ብሓድነት ረቢብና ልክዕ ከምቲ ጉንበት 20 ብዓወት መሰስ ክንብል ይግባእ ክብሉ ሓቢሮም። ኣብ ትግራይ ዝካየድ ዘሎ ሓይሊ ዝመልኦ ወተሃደራዊ ግፋ ብላዕለዎት ወተሃደራዊ መራሕቲ ትግራይ ይምራሕ ከም ዘሎ ተሓቢሩ። ኣብ ትግራይ ካብ ዝሓለፉ ክልተ ሰሙናት ጀሚሩ ክካየድ ዝጸንሐ ሰፊሕ ናይ ሓይሊ ወተሃደራዊ ግፋ ብቐንዱ ብላዕለዎት ወተሃደራዊ መራሕቲ ጀነራል እቲ ክልል ዝምራሕ ምዃኑ ተፈሊጡ ኣሎ። ውድብ ህወሓት እውን ናይዚ ዘይሕጋዊ ድርጊት እዚ ቀንዲ መተሓባበሪ ምዃኑ ተገሊጹ። ሓደ ተጣባቂ ሰብኣዊ መሰል ትካል ነዚ ብግዴታ ዝግበር ዘሎ ወተሃደራዊ ግፋ ገበን ኲናት ክብል ፈሪጅዎ። ቅድሚያ ንሰብኣዊ መሰል ዝተባህለ ትካል ንማዕኸን ዜና ድምፂ ጀርመን ኣብ ዝሃቦ ቃል ኣብቲ ክልል መጠነ ሰፊሕ ናይ ሓይሊ ሓፈሳ ይካየድ ከም ዘሎ ኣረጋጊጹ ኣሎ። እዚ ፍጻመ እዚ ብወታደራዊ መራሕቲ እቲ ክልልን ብህወሓትን ይፍጸም ከም ዘሎ ዝሓበረ እቲ ትካል ብዛዕባ ጉዳይ ዘካይዶ ዘሎ ናይ ምርመራ ውጽኢት እውን ኣብ ቀረባ እዋን ወግዓዊ ክገብር ምዃኑ ጠቒሱ። እቲ ትካል ብዛዕባ ዝበጽሐና ዘሎ ጸብጻባት ክገልጽ ከሎ ናብቲ ትካል ብዝመጹ ዘለዉ ሓበሬታታት ከም ዘረድእዎ ቀዳማይ ሚኒስቴር ሕዚ ካብ ዝነበረ ውግእ ዝተመለሱ ነበርቲ ተጋደልቲ ዳግማይ ይገፍፍ ከም ዘሎ ሓቢሩ። ካልኣይ ድማ ኣብ ስድራ ቤት ደረጃ ናብ ቃልሲ ዘይኣተወ ተባሂሉ ዝግደድ ምህላው፣ ሳልሳይ ድማ ኣብ ከባብታት መዓድን ወርቂ ወታደራዊ ግፋ ከም ዘሎን መናእሰይ ብሓይሊ ናብ ውትድርና ከም ዝኣቱ ይግበር ምህላውን ዝተፈላለዩ መርትዖታት በጺሕና ኣሎ። እቲ ንድሕንነት መሰላት ዝተጣበቐ ትካል ከም ዝሓበሮ፣ እዚ ሕዚ ዝረአ ዘሎ ሓይሊ ግፋ ምኽንያት ምስቲ ኣብቲ ክልል ዘሎ ህሉው ፖለቲካዊ ኩነታት ዝተኣሳሰረ እዩ። ብፍላይ ድማ ኣብ መንጎ መንግስቲ ፌደራል ህወሓት ዝተፈራረመ ናይ ፕሪቶርያ ስምምዕነት ናይ ምፍራስ ደረጃ ምብጽሑ ሓደ ካብቶም ቀንዲ ምኽንያት ምዃኑ ገሊጹ ኣሎ። ሰባት ብሓይሊ ኣገዲድካ ናብ ውትድርና ምእታው፣ ህይወት ከም ዝኸፍሉ ምግባርን ብጣዕሚ ከቢድ ዝኾነ ዓለም ለኸ ናይ ኩናት ገበን እዩ ብምባል እቲ ትካል ኣብ ትግራይ ዝፍጸም ዘሎ ናይ ጥፍኣት ደረጃ ገበን ከቢድ ምዃኑ ኣጠንቂቑ። ነቲ ዘይሕጋዊ ተግባር እዚ ኣብ ውሽጢ ትግራይ ዘሎ ወታደራዊ ሓይሊ ብቐጥታ ይፍጽሞ ከም ዘሎ፣ ህወሓት ድማ ሙሉእ መተሓባበሪት ኮይና ከም ዘላ ተፈሊጡ ኣሎ። ጀነራል ታደሰ ቤት ጽሕፈቶም ብህወሓት ካብ ዝምጠሉ ንደሓር ካብ ጫፍ ክሳብ ጫፍ ንወታደራዊ ፖለቲካዊ መሓውራት ዶክተር ደብረጽዮን ኣብ ምዝራግ ይነጥፉ ከም ዘለዉ ተገሊጹ። መንግስቲ ሻዕብያ ንህወሓት ክህቦ ካብ ዝኣተዎ 120 ነዳዲ ዝዓጽያ ተስሓብቲ መኻይን እተን ክሳብ ሕዚ 10 ጥራሕ ብምስዳዱ ኣብ ውሽጢ ኣዘዝቲ ሰራዊት ትግራይ ኣፈላላይ ከም ዝፈጠረ ጸብጻብ ይሕብር። ኣብቲ መንጎ ጉጅለ ደብረጽዮን ሌተናል ታደሰ ወረደን ዘሎ ናይ ስልጣን ኩናት ምስሓብ ኣብዚ ሕዚ እዋን እንዳገደደ ይኸይድ ከም ዘሎ ተሓቢሩ። ኣብዚ ሕዚ እዋን ኣብ ክልል ትግራይ ተፈጢሩ ዘሎ ፖለቲካዊ ወታደራዊ ወጥሪ ብፍላይ ድማ ኣብ መንጎ ዶክተር ደብረጽዮን ገብረ ሚካኤል ሌተናል ጀነራል ታደሰ ወረደ ዘሎ ናይ ስልጣን ቁርርስ ምስሓብ ብዝምልከት ዝተፈላለዩ እዋናዊ ዜናታት ናብ ሓሶት ሓበሬታ ይናፈሱ ኣለዉ። ካብ ዝሓለፈ ሰሙን ጀሚሩ ጀነራል ታደሰ ተዓጊቶም እዮም ደቂሶም ይውዕሉ ኣለዉ ብዝብል ዝሃብዎ ዘሎ ርእይቶ ጌጋ ምዃኑ፣ ብኣንጻሩ ኣብ ጫፍ ክሳብ ጫፍ ንወታደራውን ፖለቲካዊ መሓውራቱ ዶክተር ደብረጽዮን ኣብ ምዝራግ ይነጥፍ ከም ዘሎ ውሽጣዊ ጸብጻባት የመላኽቱ። ጀነራል ታደሰ ኣብ ዝተፈላለዩ ወረዳታት ዞባታት ንዝርከቡ ናይ ህወሓት ካድረታት ሕዚ እውን ኣነ እየ ፕሬዚዳንት፣ ድሕሪ ሕዚ ዝካየድ ዘሎ መረጻ ሓድሽ ነገር ክመጽእ ስለ ዝኾነ ኣጉል ከይትተርፉ ብምባል የጠንቅቑ ምህላዎም ተፈሊጡ ኣሎ። በዚ ምኽንያት ድማ ብዙሓት ካድሬታት ሙሉእ ብሙሉእ ካብቲ ናይ ሓድሽ ናይ ደብረጽዮን ምምሕዳር ንከይጽንበሩ ይግበሩ ከም ዘለዉ ኣብ ዝተፈላለዩ ከባብታት ትግራይ ዘሎ ህዝቢ እምቢታ እውን ናይዚ ውጽኢት ምዃኑ እንዳተገለጸ ይርከብ። ብተወሳኺ ኣብ ውሽጢ ሰራዊት ዘሎ ናይ ቀረብ ናይ ሻዕብያ ጉዳይ ተጠቒሞም ሰፊሕ ናይ ወታደራዊ ኣዘዝቲ ምስሓብ ይፈጥሩ ኣለዉ። ስርዓት ሻዕብያ ንህወሓት ክህቦ ቃል ዝኣተዎ ኮንቴነራት ነዳዲ ዝጸዓና 120 ተሰሓብቲ መኻይን ክሳብ ሕዚ 10 መካይን ጥራይ ብምሃቡ ኣብ ውሽጢ ሰራዊት ሻዕብያ ንከይጠፍእ እምበር ምሳና የለን ዝብል ርእይቶ ክሰፍን ገይሩ ኣሎ። በዚ ምኽንያት ድማ ከም በዓል ጀነራል ማሾ በየነ፣ ጀነራል ገብረ ደሊላ፣ ጀነራል ዮሃንስ መዲድ ዝኣመሰሉ ወታደራዊ ኣዘዝቲ ልዕሊ 2000 ሓይልታት ሒዞም ናብ ወገን ጀነራል ታደሰ ይጽንበሩ ምህላዎም ውሽጣዊ ሓበሬታ የመላኽት። በቲ ካሊእ ወገን ድማ ማዕኸን ዜና ኣውራምባ ታይምስ ትማል ምሸት ካብ ባዕሎም ካብ ሌተናል ጀነራል ታደሰ ወረደ ከም ዘረጋገጹ ጀነራል ታደሰ ተዓጊቶም ወይ ተኣሲሮም እዮም ብምባል ዘናፈስ ዘሎ ሓበሬታ ሙሉእ ብሙሉእ ካብ ሓቂ ዝረሓቐ ምዃኑ ኣቃሊዑ ኣሎ። ህዝቢ ትግራይ ኣብ ዙርያኡ ንዘለዎ ብርክት ዝበሉ ሕቶታት ፖለቲካዊ ኩነታት ንጹር ርድኢት ክህልዎ ንምግባር ጀነራል ታደሰ ወረደ ኣብ ቀረባ መዓልታት ንማዕኸን ዜና ቃለ መሕተት ክህቡ ምዃኖም እቲ ማዕኸን ኣፍሊጡ። ብተወሳኺ ኣውራምባ ታይምስ ካብ ምንጭታት ከም ዝሕብርዎ ምንም ዓይነት ሕጋዊ ኣሰራርሓ ሞራላዊ ደገፍ ከይህሉ ኣነ ክመርሐኩም ብምባል ርእሶም ፕሬዚዳንት ገይሮም ዘሾሙ ዶክተር ደብረጽዮን ገብረ ሚካኤል ብዕጡቓት ተሓጊዞም ናይቲ ፕሬዚዳንት ጽሕፈት ቢሮ ሰቢሮም ካብ ዝኣትዉ ንደሓር ኣርባዕተ ሰሙን ኮይንዎም ኣሎ። ይኹን እምበር ክሳብ ሎሚ መዓልቲ ኢትዮጵያ ፌደራል መንግስቲ ሓዊሱ ምንም ዓይነት ናይ ወጻኢ ሃገራት ዲፕሎማሰኛታት ከም ፕሬዚዳንት ቆጺሮም ዘዘራርብዎ ከም ዘየለዉ ሓቢሩ። ዶክተር ደብረጽዮን ቅድሚ ክልተ ሰሙን ኣቢሉ ምስ ቀዳማይ ሚኒስትር ኣብይ ኣሕመድ ኣደራድሩኒ ብምባል ገለ ናይ ምዕራብ ኣውሮፓ ኣምባሳደራት ዲፕሎማሰኛታት ከም ዝሸምገለ ናብ ኣዲስ ኣበባ ዝለኣኸ እኳ እንተኾነ፣ ካብ ፌደራል መንግስቲ ዝተውሃበ ምላሽ ግን ኣሉታዊ ነይሩ። ሰብ ስልጣን ፌደራል መንግስቲ ኣብ ዝሃብዎ ምላሽ፣ ምሳኻትኩም ክንመያየጥ እንኽእል ኣብ ልዕሊ እቲ ሕጋዊ ግዝያዊ ምምሕዳር ትግራይ ዝግበሩ ዘለዉ ዕንቅፋት ክተቋርጹ ከለኹም መንግስቲ መሊስና ኣለና ብምባል ንዝገበርኩሞ ዘይሕጋዊ ምንቅስቃስ ብወግዓዊ መንገዲ ንህዝቢ ይቅርታ ክትሓቱ ከለኹም ጥራይ እዩ ምባሎም ኣውራምባ ታይምስ ኣቃሊዑ ኣሎ። ሓይልታት ፋኖ ካብ ዓርቢ ጉንበት 21 ጀሚሩ ንተኸታታሊ ሓሙሽተ መዓልቲ ኩሎም መስመራት መጓዓዝያ ተሽከርከርቲ ዕጹው ምዃኖም ኣዊጁ። ካብ መላእ ክልል ኣምሓራ ምስ ዘካይድ ዘሎ ኩናት ተኣሳሲሩ ኣብ ጽባሕ ዓርቢ ጉንበት 21 ጀሚሩ ንተኸታታሊ ሓሙሽተ መዓልታት ኣብ ኣምቡላንሳት ወጻኢ ኩሎም መስመራት መጓዓዝያ ዝኾነ ይኹን ተሽከርካሪ ዕጹዋት ከም ዝኾኑ ፋኖ ኣብ ዘውጽኦ መግለጺ ኣጠንቂቑ። እዚ ምንቅስቃስ ነቲ ናይ መጓዓዝያ እገዳ ዝወሰነሉ ቀንዲ ምኽንያት፣ እቲ ኣብቲ እዋን ብመንግስቲ ክካየድ ተወጢኑ ዘሎ ሃገራዊ መረጻ ንምጽራይ ኣብ ክልል ዝካየድ ዘሎ ወተሃደራዊ ግጭት ብምስፍሑ ንህዝቢ ሓደጋ ንምክልኻል ምዃኑ ገሊጹ ኣሎ። ብመሰረት እቲ ካብ ፋኖ ዝወጸ መግለጺ፣ እቲ ስርዓት ብልጽግና መረጻ ንምክያድ ዘኽእሎ ምንም ዓይነት ነባራዊ ኩነታት ኣብ ዘይብሉ እዋን፣ ብፍላይ ድማ ኣብ ክልል ኣምሓራ ካልኦት ከባብታት ናይቲ ስርዓት ጀነራል መኮንናት ሓዊሱ ናይ ብዙሓት ህይወት ዝቐጥፍ ዘሎ ሓያል ኩናት እንዳተኻየደ እንዳሃለወ፣ ሰኑይ ጉንበት 24 መረጻ ከይካየድ ተዳልዩ ይርከብ ክብል ሓቢሩ። እቲ ሓይሊ ወሲኹ ከም ዝገለጾ፣ መንግስቲ ነዚ መረጻ ህዝቢ ብዝተሳተፈሉ መገዲ ከም ዘካይዶ፣ ንመረጻ ዘድልዩ ቅድመ ኩናት ዘይተማልኡ ምዃኖም ኣፍሊጡ። ስርዓት ብልጽግና ንዓለም ለኸ ማሕበረሰብ ንኻልኦት ህዝብታት ኢትዮጵያ ንምትላል ክብል ጥራይ ኣብ ገሊአን ከተማታት ሓድሽ ናይ ውግእ ግንባር ብምኽፋት ሒዝዎ ዘሎ ቦታ ንምስፋሕ ተዳልዩ ኣሎ ክብል ኮኒኑ። በዚ ምኽንያት ድማ ምስ ናይ መንግስቲ ሰራዊት ዝግበር ዘሎ ውግእ ኣብ ሰፊሕ ከባብታት ካብ ካልእ እዋን ብዝገደደ መልክዑ ተጠናኺሩ ይቕጽል ኣሎ። እቲ መግለጺ ከም ዝኸሶ፣ ናይ መንግስቲ ሓይሊ ንጹሃን ዜጋታት ምጭፍጫፍ ከም ናይ ውግእ ስልቲ ይጥቀመሉ ብምህላው፣ ብተወሳኺ ብዝረኸቦ ኣጋጣሚ ከቢድ ብረት ብዝፈቐደ ብምትኳስ ጉድኣት የውርድ ስለ ዘሎ፣ ናይ ህዝቢ ደሕንነት ንምሕላው ክብል ካብን ናብን ዝግበር ምንቅስቃስ ጠጠው ክብል ኣዚዙ። ካብ ዓርቢ ጉንበት 21 ድማ ንተኸታታሊ ሓሙሽተ መዓልታት ካብ ህጹጽ ኣገልግሎት ሕክምና ኣምቡላንሳት ወጻኢ ኩሎም መስመራት መጓዓዝያ ንኩሎም ተሽከርከርቲ ሙሉእ ብሙሉእ ዕጹዋት ምዃኖም ኣተሓሳሲቡ። አንድ መልክ ያለውና የተረጋጋ ሀገር ያለው በአካባቢው ኤርትራ ነው። ኤርትራ ኣብ ዞባ ቀርኒ ኣፍሪካ ኣብ ዝርከብ ሃገር እታ ዝተረጋገዐት ጥሙር ሰራዊት ዘለዋ ሃገር ምዃና ሓድሽ ትንተና ኣረጋጊጹ። ኣብ ዞባ ቀርኒ ኣፍሪካ ብሰንኪ ዘሎ ናይ ሓይሊ ሚዛን ምቅያር ምስሓብ ሃገር ኤርትራ ከምቲ ደሴት ምርግጋእ ኮይና ትርከብ ከም ዘላ ፖለቲካዊ ተንታኒ ኢንጂነር ይልቃል ኣብ ዝሃቦ ስትራቴጂካዊ ገምጋም ኣፍሊጡ። ነቲ ትንታነ እቲ ዘቕረቦ ቀንዲ ምኽንያት ድማ ዞባውን ፖለቲካውን ጸጥታ ኩነታት መሰረት ብምግባር እዩ። ኢንጂነር ይልቃል ነቲ ውሽጣዊ ጸጥታ ምርግጋእ ኤርትራ ከም ቀዳማይ መርኣያ ብምጥቃስ፣ ኤርትራ ካብተን ኣብ ዞባ ዘለዋ ሃገራት ፍልይ ዝበለ መንገዲ ምንም ዓይነት ውሽጣዊ ኩናት ወይ ዕጡቓት ሓይሊ ምንቅስቃስ ዘይብላ ሃገር ምዃና ኣረዲኡ። ማእኸላይ መንግስቲ ኣስመራ ድማ ንኹሉ ሃገራዊ መሬት ኣብ ትሕቲ ሙሉእ ዕጽዋ ጽኑዕ ቁጽጽር ኣእትይዎ ይርከብ ክብል ተዛሪቡ። ብመሰረት እቲ ዝቐረበ ትንተና፣ እቲ ኣብ ጎረባብቲ ሃገራት ዘሎ ፖለቲካዊ ወተሃደራዊ ምድኻም ንስትራቴጂካዊ ጽልዋ ኤርትራ ዝያዳ ኣጉሊህዎ ከም ዘሎ ተሓቢሩ። ኣብ ቀርኒ ኣፍሪካ ካብ ዘለዋ ሃገራት ሱዳን ኣብ ከቢድ ሕድሕዳዊ ኩናት መስመር ምብትታን ከም እትርከብ፣ ሶማልያ እውን ገና ኣብ ምስፋሕ ግብረ ሽበራ ጸጥታዊ ድኽመት ትቃለስ ምህላዋ ተሓቢሩ። ብተወሳኺ ጅቡቲ ብጂኦፖለቲካዊ ኣቀማምጣ ኣገዳሲት እንተኾነት እኳ፣ ብዕቤታን ብወተሃደራዊ ዓቕማን ግን ውስንቲ ምዃና እትግለጽ ኢትዮጵያ እውን ብሰንኪ ዝተፈላለዩ ውሽጣዊ ግጭት፣ ብሄራዊ ወጥሪ ኣብ ቀጻሊ ፖለቲካዊ ቅልውላው ትርከብ። በዚ ምኽንያት ድማ ዝኾነ ዓይነት ወጻኢ ሓይሊ ከም ሃገር ወሽመጥ ዓረብ፣ ሩስያ፣ ቻይና ኣብ ዞባ ቀርኒ ኣፍሪካ ጽልዋ ክህልዋ እተደልዩ ምስ ኤርትራ ምርድዳእ ከም ቀዳማይ ስትራቴጂ ኣማራጺ ክርእይዎ ይግደዱ ከም ዘለዉ ሓቢሩ። እንተኾነ ግን ኣብ ኤርትራ ዘሎ ስርዓት ዘላቕነት ቁጠባና ሰብ ሓይሊ ሕጽረት ዘለዎ ብምዃኑ እታ ሃገር ኣብ መጻኢ ዓበይቲ ብድሆታት ውሽጣዊ ጸገማት ይጽበይዋ ከም ዘለዉ ርእይቶ ወሃብቲ እንዳሞገቱ ይርከቡ። ሓንቲ ሃገር ዝተረጋገአት ክትበሃል ከላ እቲ ምርግጋእ ብትካላዊ ኣሰራርሓ ዘይኮነስ ብሓደ ሓያል ፖለቲካዊ መሪሕነት ጥራይ ዝተመስረተ እንተኾይኑ ንቐጻልነት ኣብ ምልክት ሕቶ ዘእቲ ተግባር እዩ ክብሉ ድማ ነቲ ዝቐረበ ትንታነ ይቃወሙ ኣለዉ። ብፕሬዚዳንት ኢሳያስ ኣፈወርቂ ንልዕሊ 30 ዓመት ዝሰርሐት ኤርትራ እቲ ዓንዲ ሕቖ እታ ሃገር ዝኾነ መናእሰይ ወለዶ ብበዝሒ ካብ ሃገር ምስዳዱ ነቲ ኢንጂነር ዝጠቐሶ ነባር ዝተወደበ ሰራዊት ኣብዚ ሕዚ እዋን ናይ ሓይሊ ሰብ ሕጽረት ከም ዘጋጠሞ ይግለጽ ኣሎ። ሓይሊ ኣየር ኣሜሪካ ኢራን መጥቃዕቲ ድሕሪ ምፍጻሙ ወታደራዊ ሓይሊ ኢራን ኣብ ልዕሊ ወታደራዊ መዓስከር ኣሜሪካ መጥቃዕቲ ከም ዝፈጸመ ገሊጹ። ኣሜሪካ ኣብ ልዕሊ ኢራን ንዝፈጸመቶ ወታደራዊ መጥቃዕቲ ስዒቡ ናይ ኢራን እስላማዊ ኣብዮታዊ ሓይሊ ወሲደ ብዝበሎ ናይ ዓጸፋ ስጉምቲ ንሓደ ናይ ኣሜሪካ ሓይሊ መደብር ከም ዝወቕዖ ወግዓዊ ገይሩ ኣሎ። ኣሜሪካ ሎሚ ለይቲ ኣብ ስትራቴጂካዊ ናይ ኢራን ወደብ ከተማ ባንዳር ዓባስ ኣብ ዝርከብ መዕርፎ ነፈርቲ ናይ ሓይሊ ኣየር፣ ሓይሊ ባሕሪ ኣሜሪካ ስግኣት እዮም ዝበለቶም ወታደራዊ ማዕከናት መጥቃዕቲ ከም ዝፈጸመት ይዝከር። እዚ ስጉምቲ እዚ ኣሜሪካ ኣብ ውሽጢ ሰለስተ መዓልቲ ኣብ ልዕሊ ኢራን መጥቃዕቲ ክትፍጽም ከላ ናይ ሎሚ ንኻልኣይ ግዜ እዩ። ወግዓዊ ዜና ኢራን ታስኒም ካብ ሰራዊት ኢራን ዝረኸቦ መግለጺ መሰረት ብምግባር ከም ዝሓበሮ፣ እቲ ኣሜሪካ ዝፈጸመቶ መጥቃዕቲ ምንም ዓይነት ኪሳራ ከም ዘየብጽሐ፣ ፍንጀራ ዝሰምዐሉ ቦታ እውን ባዶ መሬት ምዃኑ ኣፍሊጡ ኣሎ። ከም ግብረ መልሲ ግን እቲ ኣብዮታዊ ሰራዊት እቲ ነቲ ኣሜሪካ ንመጥቃዕቲ ዝተጠቐመሉ መበገሲ ወታደራዊ መዓስከር ዒላማ ብምግባር ሓያል ናይ ሚሳይል ወይ ናይ ድሮን መጥቃዕቲ ከም ዝፈጸመ ኣዊጁ ኣሎ። ይኹን እምበር እቲ መጥቃዕቲ ዝተፈጸመሉ ናይ ኣሜሪካ ወታደራዊ ማእከል ብትኽክል ኣበይ ቦታ ከም ዝርከብ ኣይተገለጸን። ሰራዊት ኢራን ወሲኹ ከም ዝገለጾ፣ ዝኾነ ይኹን ጻሕታሪ ኩናት መጥቃዕቲ ኣሜሪካ ብተመሳሳሊ ሓያል ዓጸፋ ክምለሰሉ እዩ ብምባል፣ እዚ መጥቃዕቲ እዚ ክቕጽል እንተኾይኑ ግን ኣሜሪካ ካብዚ ዝኸበደ ግብረ መልሲ ከም ዝጽበያ ኣጠንቂቑ ኣሎ። በቲ ካልእ ሸነኽ ድማ ሓይሊ ባሕሪ ኢራን ኣብ ዞባ ወሽመጥ ሃርሙዝ ናይ ራዳር መከታተሊ ኣጥፊኣ ክትሓልፍ ዝፈተነት ነዳዲ ዝጸዓነት ናይ ኣሜሪካ መርከብ ንድሕሪት ክትምለስ ከም ዘገደዳ ማዕከን ሓበሬታ ታስኒም ሓቢሩ። ብመሰረት እቲ ጸብጻብ፣ ሓይሊ ባሕሪ ኢራን ኣብ ልዕሊ እታ ናይ ኣሜሪካ መርከብ ተኩሲ ብምኽፋት ካብቲ መስመር ወጺኣ ናብ ዝመጸትሉ ክትምለስ ከም ዘገደድዋ፣ እቲ ዞባዊ ወጥሪ ሕዚ እውን ኣብ ከቢድ ኩነታት ከም ዘሎ ተፈሊጡ ኣሎ። ክቡራትን ፍትዋትን ተኸታተልቲ ዜናታትና፣ ነዚ ሰዓት ዘዳለናዮም ሓደሽቲ ምዕባለታትን እዋናዊ ሓበሬታታትን ኣብዚ ዛዚምና ኣለና። ንምክትታልኩም ነመስግን።